እቲ ዝመጽእ ወለዶ መጺኡ ኣሎ፣ ተንስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብድሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ ነስትዮ ነጽግቦ፣ ነማምቆ ጋቢ ንደርቦ፣ ነሰንዮ ነኽብቦ፣ በቲ ሩባ በቲ ጎቦ፣ ምስ ዓበየ ክዓጅቦ፣ ይመሃር የጽንዓዮ የንብቦ፣ እቲ ባህሊ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ። ብሩኽ ሰንበት ንምነየልኩም ክቡራት ተኸታተልቲ መስትያት ቤትና። ኣብ ሰሜናዊ ክፋል ኢትዮጵያ ንከተማ መቐለ ሓዊስካ ኣብ ሰፊሕ ከባቢታት ትግራይ ክሳብ ናብ ኤርትራ ዝተዘርግሐ ምንቅጥቃጥ ምድሪ ከም ዘጋጠመ ይግለጽ ኣሎ። እቲ ኣብ ኢትዮጵያ ዝተመዝገበ ዓቐን ምንቅጥቃጥ ምድሪ ክሳብ 5.6 ሬክታር ከም ዝበጽሕ ክኢላታት ናይቲ ዓውዲ ይጽብጽቡ። ትማሊ ሰዓት 7:18 ምሸት ኣብ ክልል ዓፋር ኣብ 10 ኪሎ ሜትር ዑምቀት ዝተፈጥረ ምንቅጥቃጥ ምድሪ ኣብቲ ከባቢ ንዝነብሩ ኣስታት 11 ሚልዮን ህዝቢ ከም ዝተሰምዐ ይግለጽ። እቲ ዝያዳ ዝተሰምዓሉ ከባቢታት ትግራይ ኣብ ከተማታት መቐለን ዓዲግራትን ክኸውን እንከሎ፣ ብፎኪስ ዝተሰምዓሉ ከባቢታት ከኣ ኣብ ማይጨው፣ ኣክሱም፣ ኮረምን ሽረ እንዳስላሴን እዩ። ኣብ ኤርትራ ዝተመዝገበ ዓቐን ምንቅጥቃጥ ምድሪ 3.0 ሬክተር ስለ ዝኾነ፣ ኣብ ኣስመራ፣ መንደፈራን ደቀምሓረን ዝነብር ህዝቢ ነዚ ምንቅጥቃጥ ምድሪ ኣይሰምዖን። ኣብ ዓዲ ቀይሕ ግን 3.4 ሬክተር ስለ ዝተመዝገበ ብፎኪስ ተሰሚዑ። ኣብቲ ልዕሊ 5 ሬክተር ዝተመዝገበሉ ከባቢታት ትግራይ ኣብ ልዕሊ ሰብን ንብረትን ዘብጽሖ ሓደጋ ኣሎን የለን ክሳብ ሕጂ ዝተፈልጠ የለን። ኣብ ትግራይ ኣብ ውሽጢ 17 ደቓይቕ ክልተ ምንቅጥቃጥ ምድሪ እዩ ተሰሚዑ። እቲ ዓቐን ኣዝዩ ሓያል ስለ ዘይኮነ ግን ብዙሕ ጉድኣት ከውርድ ኣይክእልን እዩ ተባሂሉ ይግመት። እቲ ከቢድ ዝበሃል ዓቐን ካብ 6 ሬክተር ኣቢሉ እዩ ዝጅምር። ካብኡ ንላዕሊ እንተኾይኑ ህንጻታት ክድርመሱ፣ ደቂ ሰባት እውን ክቖስሉን ክጉድኡን ይኽእሉ። ኣብቲ ከባቢ ናይ ሶማል፣ ዓረብን ኑባውን ጽላታት ንሓድሕዶም ስለ ዝራኸቡ ብተደጋጋሚ ምንቅጥቃጥ ምድሪ ከም ዘጋጥም ክኢላታት ይሕብሩ። ኣብ ዝተናውሐ ንመጻኢ እቲ ከባቢ ተሰንጢቑ ብውቅያኖስ ክፈላለ ከም ዝኾነ እውን ተመራመርቲ በጺሖሞ ዘለዉ ጉዳይ እዩ። እዚ ግን ኣብ ቀረባ እዋን ዝፍጸም ኣይኮነን። ብቁጠባ ኣብ ዝማዕበላ ሃገራት፣ ንኣብነት ኣብ ከም በዓል ጃፓን ዝህነጹ ህንጻታት ንብርቱዕ ምንቅጥቃጥ ምድሪ ኣብ ግምት ብምእታው እዮም። ህንጻታት ከምቲ ኣብ ዝሓለፈ ቀረባ ዓመታት ኣብ ቱርኪ ዝረኣናዮ ንምንቅጥቃጥ ምድሪ ዘይምጥን ኣሰራርሓ እንተተኸቲሎም ግን ብዙሕ ህዝቢ ብሓደ እዋን ክረግፍን ከተማ ሙሉእ ብሓንቲ ደቂቕ ክትዓኑን ትኽእል። ኣብ ታሪኽ ኤርትራ ክሳብ ሕጂ ዘጋጠመ ዝኸፍአ ሓደጋ ምንቅጥቃጥ ምድሪ እቲ ኣብ ከተማ ምጽዋዕ ኣብ 20ታት ዘጋጠመ ሓያል ዓቐን ዘለዎ ምንቅጥቃጥ ምድሪ እዩ። ኣብቲ እዋን ኣብ ምጽዋዕ ካብ 50 ክሳብ 120 ዝኾኑ ሰባት ከም ዝሞቱ ይጽብጸብ። ኣብ ዓለም ብዓቐኑ ኣዝዩ ሓያል ዝተባህለ ምንቅጥቃጥ ምድሪ እቲ ኣብ 22 ግንቦት 1960 ኣብ ቺለ ዘጋጠመ ሓደጋ እዩ። እቲ 9.5 ሬክተር ዝዓቐኑ ምንቅጥቃጥ ምድሪ ኣብ ውቅያኖስ ሱናሚ ፈጢሩ ክሳብ 2000 ዝኾኑ ህዝቢ ሞይቶም፣ ከባቢ 2 ሚልዮን ከኣ ግዳም ሓደር ኮይኖም። ኣብ 2004 ካብ 9.1 ክሳብ 9.3 ሬክተር ዝዓቐኑ ኣብ ኢንዶኔዝያ ዘጋጠመ ሓያል ሓደጋ ምንቅጥቃጥ ምድሪ ናይ 230,000 ህይወት በሊዑ። ግዳይ ሞት ዝኾኑ ህዝቢ ካብ ኢንዶኔዝያ ወጻኢ ኣብ ከም ታይላንድን ካልኦት ሃገራትን ዝነብሩ ዝነበሩ ይርከብዎም። ኣብ ዓመተ 2023 ኣብ ቱርኪ ዘጋጠመ 7.8 ዝዓቐኑ ምንቅጥቃጥ ምድሪ ናይ ልዕሊ 55,000 ህይወት በሊዑ። 300,000 ህንጻታት ከኣ ሙሉእ ብሙሉእ ዓንዮም። ኣብ ሩስያ እውን ኣብ ሓደ እዋን ኣዝዩ ሓያል ሓደጋ ኣጋጢሙ ነይሩ። ኮይኑ ግን እቲ ከባቢ ደቂ ሰባት ዳርጋ ዘይነብርዎ ከባቢ ስለ ዝኾነ ኣብ ሰብን ንብረትን እዚ ክበሃል ዝከኣል ሓደጋ ኣየስዓበን። ናብ ኤርትራ እንተተመሊስና፣ ኤርትራ ዘላቶ ጂኦግራፊካዊ ኣቀማምጣ ንምንቅጥቃጥ ምድሪ ተቓላዒት ይገብራ። ብፍላይ ኣብ ከባቢታት ከተማ ምጽዋዕ፣ ደሴታት ዳህላክን ማያት ቀይሕ ባሕርን እቲ ተኽእሎ ኣዝዩ ሓያል ኮይኑ ንረኽቦ። ነቲ ምስ ኢትዮጵያን ጅቡትን ዘዳውብ ከባቢታት ደንከል እውን ሓያል ምንቅጥቃጥ ምድሪ ከጥቅዖ ይኽእል። ኣብቲ ከባቢ ምንቅጥቃጥ ምድሪ ጥራሕ ዘይኮነ፣ እሳተ ጎመራ ከይተረፈ እውን ክትኮስ ይኽእል። ኣብ ኢትዮጵያ ኣብ መቐለ ክልል ዓፋር ኣብ ከባቢታት ዳሉል ሓያል ምንቅጥቃጥ ምድሪ ክኽሰት ይኽእል። ኣብ ኣዲስ ኣበባ፣ ሻሸማኔን ሃዋሳን ከኣ ማእከላይ ዝዓቐኑ ሓደጋ ክበጽሕ ይኽእል። ኣብ ክልል ኣምሓራ ከተማታት ጎንደርን ባህር ዳርን ግን ትሑት ምንቅጥቃጥ ምድሪ ክኽሰት ከም ዝኽእል ክኢላታት ይሕብሩ። ከተማ ኣስመራ ካብ ሓደጋ ከቢድ ምንቅጥቃጥ ምድሪ ደሓን ዝኾነት ከተማ እያ። ክሳብ ሕጂ እቲ ኣዝዩ ሓያል ዝተባህለ ምንቅጥቃጥ ምድሪ ኣብ 1913 ዘጋጠመ ኮይኑ፣ ካብ 5.5 ክሳብ 6 ሬክተር ተዓቂኑ ነይሩ። ብድሕሪ እዚ ኣብ ኣስመራ ኣዝዩ ፎኪስ ክበሃል ዝከኣል ምንቅጥቃጥ እዩ ኣጋጢሙ። እቲ ናይ 1913 ዓመተ ምህረት ካብ ከባቢ ድባርዋ ዝተበገሰ ምንቅጥቃጥ ምድሪ ግን ኣብ ኣስመራ ሓያል ነይሩ። እቲ ካልእ ግን ካብ ኣስመራ ርሑቕ ኣብ ዝኾነ ከባቢታት ስለ ዝብገስ ሓደ ሓደ እዋን ብፎኪስ ይስማዕ፣ ሓንሳብ ሓንሳብ ከኣ ፈጺሙ ኣይስማዕን። በዚ ምኽንያት ኣስመራ ዳርጋ ውሕስቲ ክትበሃል ትኽእል ከተማ እያ። ናብ ካልእ ዜና ምስ እንሰግር፣ ክቡራት ተኸታተልቲ መስትያት ቤትና፣ ተዓዋቲት ሽልማት ኖቤል ሰላም 2025 ማርያ ኮሪና ማቻዶ፣ ፕሬዚደንት ኣሜሪካ ዶናልድ ትራምፕ ኣብ መላእ ዓለም ንሰላም ዝገብሮ ዘሎ ጻዕሪ ከም እተመስግን ተዛሪባ። መራሒት ተቃውሞ ቬኔዙዌላ ዝኾነት ማቻዶ ንነዊሕ እዋን ኣንጻር ፕሬዚደንት እታ ሃገር ኒኮላስ ማዱሮ ብዘካየደቶ ጎስጓስ እያ ሽልማት ኖቤል ሰላም 2025 ተዓዊታ። ብዙሓት እቲ ን12 ዓመታት ኣብ ስልጣን ዝጸንሐ ፕሬዚደንት ሓላፍነቱ ዘይሕጋዊ እዩ ይብሉ። ንሳ ንቢቢሲ ኣብ ዝሃበቶ ቃል ምስ ትራምፕ ብቴሌፎን ናይ እንቋዕ ሓጎሰኪ መልእኽቲ ከም ዝተለዋወጠት ገሊጻ። ህዝቢ ቬኔዙዌላ ኣብ ኣሜሪካ ጥራይ ዘይኮነ ኣብ መላእ ዓለም ንሰላም፣ ንናጽነትን ዲሞክራስን ብዝገብሮ ዘሎ የመስግነካ እዩ ከም ዝበለቶ ተዛሪባ። ትራምፕ ሸውዓተ ኲናታት ደው ከም ዘበለ ብምግላጽ ነቲ ሽልማት ባዕሉ ክዕወተሉ ከም ዝደሊ ኣይሓብአን ነይሩ። ትራምፕ ልክዕ ዳግም ምስ ተመርጸ ንኻልኣይ እብረ ፕሬዚደንትነት ስራሕ ኣብ ዝጀመረሉ እዋን ሕጹያት ሽልማት ኖቤል ዝርቁሕሉ ግዜ ኣብ ወርሒ ጥሪ ተዓጽዩ። ሓደ በዓል ስልጣን ዋይት ሃውስ ብዓርቢ ኮሚቴ ኖቤል ኣብ ክንዲ ንሰላም ንፖለቲካ ከም ዘዳሉ ኣረጋጊጹ ኢሉ። ማቻዶ ምስ ፕሬዚደንት ኣሜሪካ ምዝርራብ ኣዝዩ ከም ዘሐጎሳ ብምግላጽ ኣድናቖተይ ከመሓላልፈሉ ክኢለ እየ ኢላ። እታ ንመብዛሕትኡ ግዜ ዝሓለፈ ዓመት ተሓቢኣ ክትነብር ዝተገደደት ጓል 58 ዓመት ፖለቲከኛ ኣብ ቀረባ እዋን ኣብ ደቡብ ኣሜሪካ ካብ ዝተራእዩ ፍሉያት ኣብነታት ሲቪላዊ ትብዓት ሓንቲ እያ። በዚ ኸኣ ኮሚቴ ሰላም ንኢድዋ እዩ። በዚ ኮይኑ በቲ ግን ክቡራት ተኸታተልቲ መስትያት ቤትና፣ መራሒ ኣሜሪካ ዶናልድ ትራምፕ እቲ ሽልማት ንዕኡ ስለ ዘይተዋህበ ክሳብ ሕጂ ጽቡቕ ኣይተሰምዖን። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።